شالوم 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 برخات حواتي كما يعلكم كما يتخونوا لي لكم كلاتكم على فيسبوك على يوتيوب على تيك توك نزامل اختزيات كاتاتلوا لما عتي حنتن إيش حساب إذا ما تقلهم يشتكوا أيقونتن أجد داسيت مفتح نايتي نخدر زلنا من قدي منفساوي يخون فتحوا من قدي نايكلتي مفتحها أنا أنت أخبر دليل لما عت مسيركم بزعبة محداس زبل بزعبة ريفورميشن زبل بزح جزيون سبعة نمنتهاي خابتي فيسبوك شمسي أب كلس ريفورميشن ويد ما ريفورمر اللي كانت تصحف قال زبل حتى ونس لازم تسألني ريفورميشن قرب زعبة ريفورميشن كذا عربي بروحات حوادي ريفورميشن مالت كم حدش نجار مقبار مالتي أرجيت حما زتبالا شوي ناي حاتيات يكون ناي استفعل عليه كناتات قرص زنبره سبابيركا آليخا حدش سباتن እግዚአብሔርን ዝሕጎስሉ ሓሳብ እግዚአብሔር እትገብረሉ ሓድሽ መድረኽ ምፍጣር ሓድሽ ኩነታት ምፍጣር እዩ ኣብ መንፈሳዊ ይኹን ኣብ ትካላዊ ኣብ ማለተይ ኣብ መንግስታዊ ኩነታት ይኹን ማለት እዩ ስለዚ እዚ ሪፎርሜሽን ዝበሃል ካብ ቀደም ካብ ጥንቲ بقال እግዚአብሔር ዝተደገፈ በመጽሐፍ ቅዱስ ዝተደገፈ ናይ ግድን ኣብ ማእከል ህዝብታት ኣብ ማእከል ሃገራት ኣብ ማእከል ደቂ ሰባት ክመጽእ ዘሎ ነገር እዩ ስለምንታይ ዝመጽእ ድማ መሲልኩም ሰብ ስለ ዝኾነ ጽቡቕ ይኸይድ ይጸንሕሞ ሽዑ ፋሕ ይብሎ ኣብ ትፋሕ ምስ በሎ ሽዑ ብዙሕ ነገር ይዝገብር ኣብ ህይወት ይኹን ኣብ ህይወት ሕብረተሰብ ይኹን ብደረጃ መንግስቲ ይኹን ብደረጃ ሕብረተሰብ ይኹን ብደረጃ መንፈሳዊ ብደረጃ ቤተክርስቲያን ይኹን بستفعل من قدي بزح يفح زبل بزحت أوقات تفطر مسدخمي بزح شجرات يفطر نحبرة سب زي حلف نحبرة سب زي عبيو زي معبول نجارات يجبر كرينو حليفو دماء حبرة سب زت أفعلو نابجه النبز أتولو أبنا نحد حدو ناب دم فساس زت أتولو نجار يجبر كم نجارات كم قرصتات يجبر مارك زيابير عسار رحو أكم زنتايو زمانات تتأبي እግዚአብሔር ድማ ጣልቃ ከአቱ ስለዘለዎ ሰባት መፍትሄ ከምጽ ስለዘለዎ ከም ፈጣርን ከም አቦን ማለት ነቶም ውሉድ አምላኽ ዘይኮኑ ንዓኣቶም ከም ፈጣሪዮም ነቶም ውሉድ አምላኽ ዝኾና ድማ ንዓና ድማ ከም አቦና ምዕራይ ከም ጻልና ምሕዳስ ከም ጻልና ጽቡቕ ዘመን ከም ጻልና ምስ ዝደሊ ኩሉ ግዜ ስለዝደሊ እግዚአብሔር ኣብ መንጎ ብምሕዳስ ብናይ ምሕዳስ መንፈስ እንታይ ይገብር ጣልቃ ይኣቱ ብሩኻት ሕዋት إذا ناي محداس منفس عينته ببين خوني خالي بزح جزء نحنا بيت كريستيان زلنا بيت كريستيان أنت قصال بفلا إذا ما اختزي نعاهم يعتملكت مخنياته حدا نجر زي تردع أنا يلو ريفورميشن كبهال كله ويدما محداس ويكا ريفايفال كبهال كله كما يزردوا مسيركم تي مبزحته درجة 9% بينته أبيت كريستيان شارع برا مبال تأمرتن تأمراتن مخان تنبيتات من بايز مسلو بروخات حواتي السو حدا خفال نايت ريفورميشن ايمبر بمولو انسو ريفورميشن ايت اغاللنيو بمولو ان ريفورميشن ويدمان محداس ويدمان ريفايفال اي ملكتني كال ان حاسبو دما زحاشن نبلو نجر كالو السو خانتا ايو نا اغزابير صقا تغليصوسي كنزا علتو بيز بلو صنحكو سبات كأبو زحات نمدحان كماتو زبل حساب كألو كتابة كريستيان وصي خاص نتو ما بدقة زلو بهيوت بمدحان بكل نجار كتبارهم نبع لها دما استعريق هيوت كلوكا زيابير بقى جمير دما ريفايف كجبر هيوت كمال سلكا كومنا حسب صبغي زون حدا خفالي كهلا نجار جن زي تردى أنا يا نجار على بروخات حواتي فلا يزي أستوعب له ريفورميشن نمنجستات كاريفورميشن يدليهم نهاجرات نهزبتات نممحدارات نتكالات دما محداس يدليهم يبروخات سبان أبز حجي أزينا هنستوعب على جبانا متحف قدوس انتايلو مسيلكم أبن حريقهم أبكال عين الجس معرف 10 شو منطقي مثلني نقص هزقياس ودعوز يختس كله نقول له تعطات بقنع الناس لك أخنتانا يبو داويت يخيد نبريلو خيدو كله طاقوتات زبله كله افريسوه
نتي تمن أسرازي أمدر بدا دك إسرائيل موسى ندك إسرائيل نمدحان زتت أملو نعو خي ترفه يملخ وصل نورس نقص هسقياس متين تاجر مسيركم نعو نحشتان يلو سبابي رو ويلي أما أتتمن أسرار زد بجزيو أي تقمن نيرودي موسى دا بهسقياس دا نمنتاي دا موسى صرحو تاريخ كبالاش دا خم دا نمنتاي جبردي مخنياتو دك إسرائيل نمنتاي هسقياسكم زجبر زلو دك إسرائيل كابتاش عز دحانولا نجر كنتات حليفهم كينو أخيدهم نتتمنى مملخ متأم مالت سلازي نقص هزقياس أبلبو جزء أبير كم ريفايفاليست كم ريفورمر أبلبو نحشتان نزي نجرزي سبابيركا دراقمكا كتطفئ لك كاذب الحساب متسيوه سلازي دما أبرخت زلو تاؤتات أبقلا زلو أب كل نجرات حزب أملاخ حزب إسرائيل ناي أملاخ سرح زمسل زجبر زلو مسيلوه بزح شجر يفتر بزح أملخاتات يجبر سلازي نبره ولا كويس بل نتموسي أب مدربدا زسقله تمن أسراز خي ترف نعون دراقيمو سبابيرو شعون تايلو تقويعي ونتدر درقام مسيلكم نحشتان إلو نحشتان مالت بقى تي سيلفر تاشمو نا بيسس مقيار مالتي حمخشت مقبار مالتي زابير بار كل جزء ناي ريفايفال منفس أبقى لك زي أبير أنت رأيكمو نقص يسوع كم يجيو نقص يسوع دماغ برخت زبالة كله إسرائيل عبيد له تسألي له زنبرك كفو نجر نجزي أبير زي خبر دماسيسو زم نجستات زيهم زمنا أملاح سبات زيهم مبارك عريوه خلوا نتي زتبالا شو نجر نبيت كهنت رأيكون نعريهم نتا بيت مقدس رأيكون نعريهم نتا من محدارة ومداي كي ترفيهم عريهم مالك سلازي حواتي بزح جزء نحنا أبزي فتحوا قال سخن كنساتف كلنا نقاليهم ودكات مسلكم مال هجي لمن تايكم تحاسبنا قال لي لأن رئيسي كتابق أيكونكم كما أي طابقني أنا እግዚአብሔር እምነትን ተባዓትን ስለዝሃበኒ ንዝኾነ ይኹን ተቃውሞ ጥሒሰ ክወፅእ እዚ ብቕዓት እዚ ሓይሊ እዚ ሂቡንሎ ካባይ እውን ኣይኮነን ስለዚ ምስ ሰብ ዝመሳሰለሉ ሰብ ክንእደኒ ኢለ ዝፅበየሉ ኩነታት የብለይን أنا እግዚአብሔር ክንእደኒ እግዚአብሔር ጽቡቕ ኣለኻ ክብለኒ ሓሳብ ኣምላኽ ክገብር ጥራይ ዝደሊ ስለዚ ዝቃል እዚ ክገልጾ ከለኹ ንዓኻትኩም ንምልማን ጽቡቕ ከም ንገብር ዘለና ተረድኡልና ንምባል ኣይኮነን እቲ ኣብ ሓሳብኩም ዘሎ ጌጋ ዝኾነ ናይ ተሓሳሰባ ዕርዲ ግን ንሱ ክፈርስ ስለ ዝደለኹ ወይ ብሩኻት ኢየሱስ ጎይታ እምበር እግዚአብሔር ንመንግስታት ከይተረፈ ክዕሪ ክደሊ ከሎ ريفورمرز يتنسى تحدثوا زمت سبات يتنسى بمنجدي منفساونت بمنجد بيت كريستياني راي لكم اي تحسبوا كام مدراويان كاب عالماويان كي ترفي زحدثوا سبات ريفورمز قبروا سبات يتنسي قدفوهم نحنا ولد املاح كوينا دمص እግዚአብሔር كنسمع نخل ناملاح انتاي بلالو قالو كنفلط نخل قالوت زي فلطون كي ترفي እግዚአብሔር يتنسمو لوطي يمصي بروخات نابنت علما خلون نغوس قيروس ريهم يخم እግዚአብሔር سي نغوس قيروس انتا غيرو دريهو نتا ابيت مقدس نتا اب اسرائيل زنبرت بيت مقدس نغوس قيروس ميدناوي نعاخ تحدث كتعرى كتكل كتهنص كازز من انت እግዚአብሔር انتا غيرو دريهو لك نتا انستراكشن فولو غيرو دما انتا غيرو نغوس قيروس محداس كجبر كم زلوا تزاريبو إسرائيلاويان دما كلهم نعملاخ سبات نتنجر أتسيلمو صريح مودما سلاز بروخات حواتي እግዚአብሔር ناي بيت كريستيان أملاخ رايز مثلا الناس سبات بزحاتينا እግዚአብሔር ناي كل سب أملاخي እግዚአብሔር ناي كل سب مفكرين كل إذا فكر بروخات أبز بتعام إخات الجاجة متشم أنت زبلوخا هزبي بقى أبزي ولد أملاخ سلاز خونكا قويتها يسوس تقبلك سلاز حنكا እግዚአብሔር نتم خالق زر السعوم يزمسلك خم يكونن نمنجستات هيرسع نقول كسبات هيرسع نهزاب هيرسع እግዚአብሔር نقوله أبز مدرسي فلوي زخانة نجر نعوز ذكرلو نعوز خبرلو نسبات ما مفتح زمت قالو نجر እግዚአብሔር الناقة برئي زخيب أب زمانات كله
ስለዚህ ብሩኻት ሕዋተይ ሪፎርሜሽን ክበሃል ከሎ እምበኣር ኣብ መንግስታት እውን ዝኣቱ ጉዳይ ኣሎ ስለዚህ ብዛዕባ እቲ ፍትሓዊ ቃልሲ ምቅላስና ከም ውድቀት ኣይምሰለኩም ዝብል ርድኢት ዘዛረቦ ዘለኹ ንዓኻትኩም ኣብ ጌጋ ከይትርድእዎ እዩ እንታይ ገድሽኩም ድሓር ትስንብዱ እንታይ ገድሽኩም እግዚኣብሔር ምስ ሰርሐሲ ክልተ ቃል ትዛረቡ ሰባት ኮ ክልተ ቃል ክዛረቡ ከም ዘለው ከም ዝኽእሉ ኮ ቃል እግዚኣብሔር ኮ ኣብ ግብረ ሐዋርያት ተዛሪቡ ከሎ በዓል ጳውሎስ በቃ ተመን ምስ ነኸሶ ኣብ መሊጠ ዝበሃል ደሴት ነቲ ተመን ጠልጠል ኢልዎ ድሓር ናብ ሓዊ ነፂግዎ ሽዑ እንታይ ኢሎም እዚ ስርጉም እዩ ሕጂ ክመውት እዩ ኢሎም እናተጸበይዎስ ገለ ግዜ ምስ ጸንሑሲ ከምዘይ ቀተሎ ከምዘይ ሞተ ድማ ምስ ፈለጡስ እንታይ ኢሎም እዝስ ኣምላኽ እዩ ኢሎምሲ ገጾም ቃሎም ለወጡ ይብል ብርኻት እንታይ ገድሽኩም ዘይትዕዘቡ ንሕና ኣብ ልብና እግዚኣብሔር ዝበለና ነገር ክንገብር ግደፍና ከናፍርኩም ሓዙ ከናፍርኩም ማለተይ ንሰይጣን ኣይተገልግልዎ አንጻር ናይ እግዚአብሔር ሪፎርሜሽን አንጻር ናይ እግዚአብሔር ምሕዳስ ኣይትኺዱ ኣመንቲና እናበልኩም ሞድማ እናጸለኹም እግዚአብሔር ኣብ ህዝብና ኣብ ሃገርና ምድሓና ኣምጽእ መንግስቲ ፍትሓዊ ግበሮ ኢልካ እናጸለኻ ኸለኻ ነቶም እግዚአብሔር ኣተንሲ ቅድሚት ዘውፅኦም ሰባት ነቲ ነገር እቲ ክሰርሑ ኢሉ ዘተንስኦም ሰባት ብብዙሕ ውግእ እናሓለፉ ጸጋ ሂቡ ከይተሓለሉ بخل نجار بخل موجات بخل صرفي نحالفو نقدمي زحلفهم زلو سبات انصارهم كلخا بطعم يزغرم اتصلت كان اتتغبرم ببينو يغاراچ ببيني يزخونزو سلاذ بروخات حواتي از ريفورميشن زبحال جميرنا يا زلنا بمسرت قال እግዚአብሔር اب ارمياس 1:9-10 ተዘሎ ارمياس كمزي يلو እግዚአብሔር بيدو እንታይ ገይርኒ ኢሉ አፈይተንከ የሞ اب አፍካ ቃል አንቢረ አለሁ ይሉ አብ ህዝብታትን አብ መንግስታትን እንታይልዎ ከተዕኑ ከተጥፍ ክትነቅል ከተፍርት ክትሃንጽ ክትተክል ይኻይሉ ስለዚህ ዘዓኑሎ ዝፈርሳሎ ዝተፋላለየ ዝሳባበር ነገር አሎ ዝትከል ዝህነጽ ድማ አሎ ስለዚህ ከተዕኑ ከለኻ ከተፍርስ ከለኻ በጃኻባ እናበልካ አይኮነን በጃኻባ ኢሳያስ በጃኻባ ዘሃገርና ግደፋ نعباب طاولا نرادادا ايكونن معاسي إسايا 35 عامت التحساسبو بكومونيزم زدنزز سبسي كما يجري يخرداكا እግዚአብሔር እንታይ ዝገብር ሽዑ መሲልኩም ነቶም ባሮቱ ይዘንቅ ነቶም ባሮቱ ማለተይ ነቶም ባሮት ናይ ኢሳያስ እንታይ ገብሮም መሲልኩም በዚ ንሕና ንዛረቦ ዘለና ቃል በዚ ንሕና ንዛረቦ ዘለና ሓሳብ ዋላ እናተጻረፉ ከለው እምሮኦም ግን ይሕደስ ይልወጥ ነናጢሮም ድማ ናብ ደንበ ፍትሕ ይመጽለው አምሊጦም ከአመጽለው ዝገርመኩም ውህዳት ዘይኮኑ ማለት ስለዚህ ባሮት ሁሉም እንተገዲፈሞ ብዘይ ጥይት ኢሳያስ ክእለ ይኽእልዩ አነ ከመንፈሳዊ ዝሐስቦ እሱ ማለት ምናልባት በስጋው ነገር በብረት ዲዮም በስተፋላለየ ነገር ከአሊ ወዝደልዩ ክሉ ይኽእልዮም እግዚአብሔር ንዑ ይሐብሮን ካለ አርስ ስለዝኾነ አነ ግን በታ በመንገደይ ንዓኻትኩም ከረዳ አላ ዝኽል ቋንቋ ይዛረባሉ እግዚአብሔር ናይ በጃኻኒ ግዜ ጥራይ አይኮነን ዘለዎ ናይ ምልማን ግዜ ጥራይ አይኮነን ዘለዎ ከምቲ ንስኻትኩም ትብሉ እግዚአብሔር ፍቅሪ ጥራይ እዩ ትብሉ ነፍቅሮም ትብሉ ጽቡቕ ፍቅሪ መን እንታይ ጸገም ኣለዎ ግን እግዚአብሔር እናፍቀረ ከሎ ዲስፕሊን ከአይገብሪ እናፍቀረ ከሎ ይግስጽ ከአይ ይምዕድ ከአይ ስለዚህ ብርኻት ሕዋተይ እግዚአብሔር ኣብዚ ዘመን እዚ ናይ ሪፎርሜሽን ዕድል ከምጽደል ናይ ሪፎርሜሽን ንሕና ክንጥቀመሉ ዝግባአና ዕድል ይብርኻት ስለዚህ እንታይ ገድሽኩም ትጻረሩና እግርና ይትኺዱ እንታይ ገድሽኩም እግዚአብሔር ኃይልን ዓቕምን ሂቡና ጸጋ ሂቡና ውጽ ኺዱ ቀጽሉ ተዛረቡ ኢሉ ንሕና እንታይ ገይርናኩም እንታይ በድልና ንምንታይ ኣብ ኃጢአት ተኣቱ ንምንታይ አንጻር እግዚአብሔር ትላዓሉ ብፍላይ ድማ ነቶም ኣመንትን ነቶም ፓስተራትን የዝብዘሉ ዝኾነ ሰባት ፖለቲካ ተሪኽሞ ወዲቑ ከም ዝኾይኑ ኢኹም ትብሉ ኣቱም ሰባት ቁርብ ካብ ታሪኽ ኣይትመሃሩ
ብዙሓት ሰባት ከምኡ ዝበልኩሞም ብዙሓት ሰባት ከምኡ ዘናሽኹሞም መሰስ ኢሎም ኣይወፁን እንዲኦም ኣቂድሚ ዓይኑ ከምኡ ገይሮም ኣይወፁን እንዲኦም ንምንታይ ፅባሕ ንጎ ኢድኩም ኣብ ኣፍኩም ተንብሩ እንታይ ገድሽኩም ኣነ ብዙሕ ግዜ ሪአ ኣለኹ ብዙሓት ኣመንቲ በታ ኣነ ዝኸዶ መንገዲ ብፍላይ ድማ በመጀመርታ ቤተክርስትያን ፕላንት ክገብር ከለኹ እግዚኣብሔር መሰን ጎይታ ረዲእኒ እግዚኣብሔር ፕላንት ግበር ኢሉ ምስ ኣዘዘኒ ነቲ ነገር እቲ ገይረዮ ይቕፅል ድማ ኣለኹ እግዚኣብሔር መስገን ሓድሽ ዝኾነ ዕብየት ሓድሽ ዝኾነ ነገር ድማ ኣብ ቀረባ ግዜ ክመፅእ እዩ ምክንያቱ ካብ ሰብ ንላዕሊ እግዚኣብሔር ይምሳይ ዘሎ ሽዑ በቃ ገሊኦም ክነግረኩም ኣይክእኒ ኩምር ኢሎም እዮም በቃ ከምዚ ኢሎም በቃ ክነግረኩም ኣይክእኒ ኣነ ኣቦኦም ዲቀቲለ ኣሎ ማለት ዲኦም ኣይፈልጥን ፀኒሖም በቃ ገሊኦም ሰላም ከይብሉን ብንያው ተሓቢኦም እዮም ድኸዱ አንተ ቤተክርስቲያን ፕላንት ዝገበረ ሰብ ትጻረሮ ዲኻ ከመይ ዝናትኩም ክርስትና ከመይ ድሓር ዝገርመኩም ዓመት 2 ዓመት 3 ዓመት ምስከደ ብፍላይ ፍርቆም ተናጊፎም ሕጂ ዳርጋ ፍርቆም ብጥዕና ብሕማቕ ዓይኒ ዘይኮነ ገለመለ ሰላም ይብሉኒ ክስታይ ይገብሩ ማለት ይተረዲኹምኒ መጀመርታ ግን ከምኡ ይኮነን ስለዚ እንታይ ገድሽኩም صباح نقول هذا حجة تبلو زلهم إذا حجب لحواتكم كباي جميل وتخفوا زلهم استفعل عليه الشمنان زي شمنان تهبنا زلهم صباح نقول هاي قدشكم حوسيلكم تسيلكم كابكا ندق فكا كوينا نيرنا كم كوينا نبل نيرنا تقبرزنا بركات وبقي يخطب ليهم هاي قدشكم صبوت زيت هونتم صباح جاغانو زيت هونو أبقنا نبتسكن دوز بلو كناتات زيك إيرم وقت زيك إيرم وزر زيك إيرم سبات زيت خون انتاي قدشكم مسا أملاخ دو مسبالكم سي أبو السد زيت بلو انتاي قدشكم نحنا እግዚአብሔር كباي جميرو لبنا أصني عوي سبات أتاقي عملنان آيات أتاقي عملنان تودي نجر نحنا ندحريت كن بالله ساين خل بمنفس أو سرحنا يخون أبيت كريستيان نجبر أقل قلتنا يخون أبتي مدراوي أب بوليتيكا يخون أفتحوا قال نجبرو ندحريت كن ملص عين خلينا مخنياتو تواهيبنا إنا أتسقط عديلنا إنا ويلي كويد باولوس نعون تزي غيرنا ياسي ويلنا عرف فرحنا وردت فرحنا نعقد فرحنا سبات انت ما فتيت أملنا لنا قال ملخ نقدفو عين خلينا it can't happen سلازم بروخات حواتي نمحداس بيت كريستياني يخون نمحداس حزبታት سي بكل مدى تتصبيو كم تنسخاتكم تردوا استراتيجي راي تتصبيو እግዚአብሔር ከምታ ንስኻትኩም ትደልይዋ ጥራይ ከምታ ንስኹም ተሓስቡ ስትራቴጂ ጥራይ ገይሩኹም መጽኢኹም ትደልይዎ ምጽኢሩ በቲ ፓስተር ገይሩ ባኹም ዘሎ ሪቫይቫል ገብር ፈውስ ኸውን ትንቢት ይንገር ከምኡ ዝበሃል ኣሰራርሓ ናይ ሰብ እዩ ሰብ እዩ ብሓንቲ መንገዲ ዝመጽእ እግዚአብሔር ብዝተፈላለየ መንገዲ እዩ ዝመጽእ ብሩኻት ስለዚ ከምዚ ነገር እዚ በዚ ነገር እዚ ንኣምላኽ ኣኽብሩ ኣሕዋት ኣትሊስት ብትዕግስቲ بتعتنا بفقر أملاخ نجزيابير تتصبيو انت هيدا أما تتصليه زل خير هذا متى هيدا تصل الله مالك جزيابير بعلو متسئلوس أبت مدرخ بعلو سبكك ويدو ما متسئلوس نتهم فتحويان زي يكونوا منقستات هزبتات متسئلوس بنكر كبلان بعلو جزيابير بسبات يسرحتهم سبات نمنت أيكم تقال إن دافلتكم إن دامبكم إن دات مهاركم إن دات سبخكم ماسي كهلا تخونوا انت أيكم كونكم ما أنتم سبات እግዚአብሔር ድላይ ይخገብር ከሎ ኣብዚ ምድሪ ባዕሉ ብኢዱ ዝገብራ የለን ብኢድ ሰባት ይዝገብሮ በአፍ ሰባት በእንት ሰባት ብኢድ ሰባት በእግር ሰባት ኩሉ በሰባት ይዝገብር እግዚአብሔር ስለዚህ ቃል እግዚአብሔር ሰማያት ናይ እግዚአብሔር ምድሪ ድማ ንደቂ ሰባት ሃባ ዝብል ብፍቃዱ ሓይሉ ሲኢኑ ዘይኮነ ሕዲግናዮ ዘይኮነስ ብፍቃዱ as a principle እዚያን ሰባት ክባኤ በኦም ገይረ ድማ ኣብታ ምድሪ ክዓየ ኢሉ ስለዚኹም ገይሩ እግዚአብሔር ሰርሕ ዘሎ ኣባና በፂሑ እግዚአብሔር ከምዚ ስጋ ተቀይሩ ካብ መንፈስ ናብ ስጋ ተቀይሩ ምጽእ ኢሉ ገብገብ እንዳበለኸ ንዓኻ ከናግፈካ ኣይትጸበይ ከምኡ ዝበሃል የለን እቲ ትጽልዮ ዘለኻ በቶም ናይ ቀረባ ኣሕዋትካ በቶም ገሊኦም ትንእዶም ገሊኦም ትጸርፎም በኦም እዩ ዝመጻካ እግዚአብሔር ስለምንታይ ዲ ጎይታ ኢየሱስ ክርስቶስ ስጋ ለቢሱ መጽኡ መንፈርፈር ገይሩ ብመንፈስ እንድሕር መጽኡ ስለዘይተኣምኖ እኳ ንሰብ መሲሉ ስጋ ዝለበሰ ሰብ መሲሉ መጽኢ ጎይታ ኢየሱስ ንዓኻ መሲሉ ምሳኻ እንዳበልዐ ምስሰማኡ ሽዑ ዝነበሩ ሰባት
እናተመገበ እናዞረ ማይ እንዳሰተ ኣብ ባሕር እናተጓዓዘ ከም ሰብ ኮይኑ ተመላሊስ ፈሪሳውያን ንዕቆ ነይሩ መን ይኻስኻ ከም ዝገብር ይብሉ ስለዚ ኣሕዋተይ ከም ሓውኩም ክመክረኩም ደሊ ኣይ am not protecting myself ኣነ ንስኻትኩም እንቲ ክትልእዱኒ በቃ ከምዚ ሓቂ ኢኻ እሞ ክንገድፎ ዝነገር እዚ በቃ ጆኻ ክንብለካ ኢና ገለልኩም ክትዛ ከምኡ ክትብሉኒ ይኮነን ሓሳብ ኣነ ከም ሰብ ቶም ምሳይ ዘለዉ ሰባት ትፈልጡ ቶም ብቐረባ ዝፈልጡ ሰባት ትፈልጡኒ ኣብ ከምኡ ዝጓናባሕ ሰብ ከም ዘይኮንኩ ይፈልጡኒ ኣነ ንእግዚአብሔር ምስ ኣመንኩት ትኽኺለ ዝኸይድ ኩነታት ድላይ ይኹን ነገራት ድላይ ይኹን ስጋዕታ መወዳእታ ልክዕ ከምቶም ቅድሚ ሕጂ ዝነበሩ ናይ ኣምላኽ ሰባት ዝነበሩ ሪቫይቫሊስትስ ቅጭጭ ከይበለኒ የማን ፀጋም ከይበለኒ ኩሉ ዝውግኦ መውጋእቲ ኩሉ ዝኣተወኒ ውግኣት እናፀርኩ ዳ ኣይኸይድ እምበር ብጀካና ኣምላኽ ንሰባት ኣይንብርክኽን እዚኣ ክትፈልጡዋ ዘሎ ስለዚ ከምኡ ኣይትሕሰብዎ ኣነ ግን ንስኻትኩም ክድሕኑ ዝዛረባለሁ ስለዚ ብሩኻት ኣሕዋተይ እግዚአብሔር ሪፎርሜሽን ከምፅእ እዩ በመንግስታዊ ደረጃ በህዝባዊ ደረጃ በቤተ ክርስቲያን ደረጃ ከምፅእ እዩ ናይ ወንጌል ደሰይት ግበራ እግዚአብሔር ከም ትዝበልካና ንኤርትራ ናይ ወንጌል ደሰይት ግበራ ኢልካ ኮ ብዙሕ ጸሊኻ ኢኻ ዓመፅቲ ክነብሩ ኢልካ ግን ትድግፍ ኣለኻ ገሊኻ ንዓመፅቲ ተተለቃወምና ግን እንታይ ትገብር ኣለኻ ዋ ከመይ ጌርኩም ንመንግስትና እንታይ መንግስትኻ ኮይኑ እንታይ መንግስትኻ ኮይኑ ሮሜ 13 ኮ ንሳቶምሲ ንሰናይካ ክብሉ እዮም እግዚአብሔር ኣብ ሰሪዕዎም ዘሎ ኮ ይጽብለካ ስለዚ ኢኻ ግብሪ ትኸፍል ኮ ኢልካ ንሰናይካ ድዮም ዘለው ሳቶም እዚኦም ሰይጣን ዘቐመጦም ሰባት እዮም ካብቲ ስፍራኦም ድማ ክእለዩ ኣለዎም እግዚአብሔር ድማ ባዕሉ ከኣልዮም እዩ ሱቕ ዘይንብል ከዓ ክትብለኒ ኢኻ ፍሉጥ እዩ ቋንቋ ጽኒዕና ኒና እግዚአብሔር ባዕሉ ኣልኒ ይብለካ ሰብ ይሰርሕ ምስ እግዚአብሔር ኮይኑ ሽዕበት ሰብ ገይሩ እግዚአብሔር ይገብር كما حدا ليزي قف بيركا تقميتكا من منجست خالي الكا እግዚአብሔር نهزاب كلوت الكا እግዚአብሔር اي تصبن قال እግዚአብሔር አይكون እዚ ብሩኻት حواتي እዚ ነገር ጽፍብለኩም መደል نحنا ድማ ኣብ ጥይት ኣይንበጽሕ ኣብ ብረት ኣይንበጽሕ እቲ ንሕና ሒዝናዮ ዘለና ቃል ስብከት ንሕና ሒዝናዮ ዘለና መለኮታዊ ቃል ንብዙሓት የናግፍ እዩ ንኤርምያስ ኮ ቃል ኣቐሚጠልካ ኣለኹሞ ብኡ ጌርካ በቲ ቃል እንታይ ክትገብሮም ይኻይሉ ከተፍርስ ከተዕኑ ክትተክል ዝተፋላለየ ነገር ኢሉ ወሽድሸ ነጥብታት ኣብሉ ስለዚ እቲ ቃል ብዙሕ ይገብር እዩ ንሕና ድማ ንዑ ኣሚንና እግዚአብሔር ከም ዘሎ ምሳና ኣሚንና ከዓ ንጓዓዝ ኣለና እዚ ድማ ኣብ መንግስትታት ኣብ ህዛብ ጥራይ ዘይኮነ ኣብ ቤተ ክርስቲያን ከዓ ክንገብሮ ኢና እግዚአብሔር ይገብረሎ ምሳና ኮይነ ዓይሎ ሓደ መዓልቲ ንስኻትኩም ብትስምብድሉ መንገዲ ብዘገርም መንገዲ ልክዕ ከምቲ ኣብ ግብረ ሐዋርያት ካልኣይ ምዕራፍ ዝነበረ ልክዕ ከምቲ ኣብ ግብረ ሐዋርያት ሳልሳይ ምዕራፍ ዝነበረ እግዚአብሔር ዋላ ኣብ ቤተ ክርስቲያን ብመንፈሳዊ ነገር ምትንሳእ ምሕዳስ ምዕራይ ክገብር እዩ እግዚአብሔር ብዛሃበና ጸጋ ድማ ንሰርሐሉ ንዓየሉ ኣለና እዚ ነገር እዚ ከተንባሃልኩም ተባረኹ ለይ ኣብ ቀጻሊ ፓርቱቱን ተልያትኒ ክገብር እግዚአብሔር ምሳኹም ይኹን ንእግረ መንገደይ በቃ ደሓና እዚኣ ከዓጹ God bless you